لومي ناتسمع زركب محزني زخونه حبريتا فتنة قتل سنة طبباوي فيفن سهالة بسبعايا ويدما بسنة طبباوي مودشا ويون أمانيل الناتبهالة زفلت لوم على التفزيم والو الناتبهالة يو أبزي كنزي مزار بزعوا قداي خوين زغني قداي قتلت ودي عسرت سلست عامت ولادا مالتون سنة طبباوي فيفن سهالة قدمي مس أمانيل ويدما مودشا الناتبهالة زفلت حدار مقوارا دما فقري مجمارا زولدته ودي 13 عامات ولادا ابزي سومنزي عرسو اطفيو توهايلو بستفالالي محوراو ميديا ناتزرغح زنبرن سنت بباويت فيبن سهالون مرير حزن النحلفت كم بصنحت زفلتيو باركس كابزي استبغسه لومي ناتسمع زركب محزني زخونه حبريتا دما فتنه قتلت ابلعلي سنت بباويت فيبن سهاله تخايدو ازي فتنه قتلت زكايد لا دما اتي ابزي حزوان بعال غزا خوينو زركب سنة طبباوي أمانيل ويدما بأفزحة مودشا ناتبهال زفلتيو قبل عليا لومي ناي قتلت فتنة فصيم زلو مالتي كورا سمعتنا زي نخلص مدنقصي زخونه فصامن كابي كم سبغس زفلتيو مالتون أفزحلفه ويدما قداي أقاتاتلا ولادا بزملكت اتوم سدراون زطرطرو سب نيروم مالتون ودي 13 عامت ولادا بعرسو كتف ايخلن بعرسو زطف خنتاتون اينورن سلازي دما بسبعي اديو تقتيلو اناتوهاله باستفلالي سدران بيتسبن رئيتو اناتوهاو كم زنبره زفلطيو كابزي حليفون نتي بعال غزا خوين زلو ابزي حزوان مالتون بترطاري ملك بحقي كتحزو لعلن تحتن اناولو كم زنبره زفلطيو باركس كابزي بستبغسيو سنه طبباوي امانيل ويدما مودشا نسنه طبباوي فيبن سهاله فتنه قتلت لومي فصيم لا زلو زي دما نمنتاي ابل علي ترطاري تحدري ويدما سدراخي نمنتاي خصن خيلوم نزبل انتخون نملؤ زرزر حبريتو غن ناباخم كنبلنا مالتون اتي ودي 13 عامت ولاداخ قتاليو منيو تمن حقي اكالاتخ انتاي ولو كمون عرسون دحردات فيغو توهايلون امرمرا دحري مخاد امرمرا زي ترخبه وصيتخ انتاي يمسل نزبل بصفيحو ناباخم كنبل نخون كابزي بتوساخي تي فتنه قتلت ابل علي سويتو ويدما بعالتي غزو سنت بباويت بن سحاله فصيمو زبحر زلو ويدما نودي سويتو قتيلو زبحر زلو دهايون تساينو اناتبهالي نملو حبريتو نواخم كنبلينا نزي channel نازي حدش تتداخونكم سبسكرايب نولكم اولاتنا دما لايك شير نولكم مدباتنا سكاب موداتان حبيركم نصنحو مباركس ابزيك نزي مزاررب زعبا غداي فطيرو زنبره غداي سنت بباوي فيفن سحاله ابل علي ولادا زبصح قتلت نخل سب حزينن اغريمن كم زنبره زفلطيو مالتون سنت بباوي فيفن سحاله زي يفلط سبيلي اب سفراليو عبيتي مدرخات لعل زخونه شلمات نوسدت صنحتن كومدما وريتي تواسايت زخونه سنت بباويت فيفن سحاله قدمي حدرا زولدته ودي 13 عامت ابزي قنزي مالتون بعرسو اطفيو بزبل بستفلالي محوراو ميديا اناتزرغخ كم زقنيه زفلطيو كابزي تبغيسو دما سدرا مالتون سنت بباويت فيفن سحاله مسدرا مرير حزن انحلفو كم صنحو زفلطيو ነገር ግን አብዚ ጉዳይ ዚ ቀታሊኡ መንዩ በሰባይ አዲዩ ተቀቲሉ ስለዚ ድማ በአርሱ ከጥፍ አይخلን ዘውሉ ሪተታቱ ነሮም ከውን ስነት በባዊት ፈበን ሰሃለ ቅድም ሕዚ ናብድዋይ ኸይዳ አርሰይ ከጥፍ እና ወለትሉ ዝነበረት ምክንያቱን ካብዚ ዝተበገሰ ካብዚ ዘይቁስን ሓዳር ዝተበገሰዩ ስለዚ እዚ ወዲ 13 ዕድመ ቅድሚ ሓዳራ ዝወለደቶ በሰባይ አዲዩ ተቀቲሉ ዘሎ ዝብል ሰፍሕ ዝበለ ሪቶ እና ተቃሳቀሰ ድሕሪ ምጽናሕ ማለቱን ስነት በባዊት فيفن سحالون أبل عليتي بعال جزاء ويدما مودشا كتطارطر زخل عينت حبريتا ايو تفصيمو مالتيو سنت بباويت فيفن سحاله قدمي 3 ورحي ناودواي اب زمرحتلو خنتات اودواي دما اوارح اب زي مل ناودواي مخديا كتقاسقسن صبق زخونه غزين كتحلفن اكو تخونه ነገር ግን አብድዋይ ኸይዳ ግን አርሰይ ከጥፍ ኢለ እናበለት ፓስፖርታ እና ቀደደት ናይ እምሮ ጸገን በጽሕዋ ኮታስ ንኹሉ ብዝሐዝን መልክዑ ሕማቅ ተግባራትን ፍጻመታትን ትፍጽም ከም ዝነበረት ኣብ ማሕበራዊ ሚድያ እናተዘርግሐ ተራእይ ነይሩ ነገር ግን ኣብቶም ኣብ ስደት ዝርከቡ ኣሕዋታን ከምኡ ድማ ቀረባ ቤተሰቢና ኣቡሃልቲ ካብ ድዋይ መሊሶም ናብ ኤርትራ ከም ዝወሰድዎ ኣብ ኤርትራ ድማ እኹል ዝኾነ ናይ ጥዕና ምክትታል ትገብር ከም ዝነበረት ዝፍለጥ እዩ ኣብቲ ግዜ ንስውን ዝወፅእ ሓበሬታ ነይሩ ማለት እውን ስነ ጥበባዊት ፌቨን ሳሃለ ንሰብ ክተምህር ዝግባእን ከመይ ዓይነት መስተውዓሊት ኣብዚ ሕዚ እዋን ዓርሰይ ከጥፍ
ክትፍእ እናበለት ኣይምተዛረበትን ስለዚ ድማ ኣብ ገዛኣ ስለዚ ድማ ኣብ ሓዳራ ፍጹም ኣይኮነን እናተባሃለውን ሓሳብ እናተባሃበ ነይሩ እዩ። እቲ ግዜ ንሱ እውን ማለት እውን ሞደሻ ወይ ድማ ኣማኒኤል ካልኢት ዓርኪ ሒዙ ነዚ እዩ ድማ ዓርሰይ ክትፍእ ኢላ ትዛረብ ዘላ ዝብል ሓበሬታ እውን ኣይተሰኣነን ማለት እዩ። ባርክስ እዚ ከምዚ ኢሉ እናሃለወን ኣብቲ ድዋይ ኮይና ዓርሰይ ክትፍእ እናበለት ዝነበረ ጥርጣሬን ድሕሪ ናብ ኤርትራ ምምጻእ ድማ ውላዳ ወዲ 13 ዓመት ዓርሱ ኣጥፊኡ ተባሂሉ ንኹሉ ሰብ ዝሕዝን መልክዑ ተሰሚዑ ዝነበረ እንትኸውን ባርክስ እዚ ናይ ውላዳ ቅትለት ግን ኩሉ ሰብ ከኣምን ኣይኽኣልን ማለት እውን እዚ ውላዳ ብዓርሱ ከጥፍእ ኣይኽእልን ብሰብኣይ ኣድዩ እዩ ክጠፍእ ወይ ድማ ክመውት ዝኽእል ቅድሚ እውን ምስምዕማዕ ኣይነበሮምን ዝብል ሓበሬታ እውን ብሰፊሑ እናተዘዋወረ ድሕሪ መጽናሕ ማለት እውን ስነ-ጥበባዊት ፌቨን ሳህለ ቅድሚ ሕዚ ኣብ ዝተፈላለየ ቃለ ምሕተት ወፅያ ኣብ ዝተዛረበትሉ እቲ ውላዳ ቅድሚ ኣማኒኤል ዝወለደቶ ምስ ሞደሻ ስምምዕነት ከም ዘይብሎም መብዛሕትኡ ግዜ ድማ ናብ እንዳ ወለዳ እትሰዶ ከም ዝነበረትን መብዛሕትኡ ዕቤት እውን ኣብ እንዳ ወለዳ ከም ዝዓበየ ሓበሬታ እናሃበት ነይራ። ባርክስ ኣብዚ ሕዚ እዋን ኣማኒኤል ወይ ድማ ስነ-ጥበባዊ ሞደሻ ኣብ ልዕሊኣ ፈተነ ክትለ ዝፈጸመላ ምኽንያት እቶም ስድራ ፌቨን ሳህለን ኣሕዋታን ኣብ ልዕሊ ሞደሻ ጥርጣሪ ኣሕዲሮም ሙሉእ ዝኾነ ክሴታ መስሪቶም ድማ ናብ ሕጊ ንኽቐርብ እዮም ላዕልን ታሕትን እናበሉ ዝርከቡ ነዚ ዝሰምዐ ባርክስ ስነ-ጥበባዊ ኣማኒኤል ወይ ድማ ሞደሻ ኣብዚ ሕዚ ሰዓት ፈተነ ቅትለት ኣብ ልዕሊታ በዓልቲ ገዝኡ ዝኾነ ስነ-ጥበባዊት ፌቨን ሳህለ ፈጺሙ እናተባሃለ ብዝተፈላለየ ማሕበራዊ ሚድያ እናተዘርግሐ ዝርከብ ማለት እዩ። እዚ ሰብ እዚ ማለት እውን ስነ-ጥበባዊ ኣማኒኤል ወይ ድማ ሞደሻ ነቲ ወዲ ሰወይቱ ይፈትዎ ከም ዘይነበረ ምስምዕማዕ እውን ከም ዘይነበሮም ካብቲ ናብቲ ገዛ ከይመጽእ ድማ ማለት እውን ይኽልክሎን ናብ እንዳ ወለዱ ንክኸድ የገድዶ ከም ዝነበረ እውን ሓበሬታ እናወፀ ዝርከብ ካብዚ ብዝተበገሰ እዩ እውን ድማ በቲ ኣማኒኤል ወይ ድማ ስነ-ጥበባዊ ሞደሻ ኣብ ልዕሊ ወዲ 13 ዓመት ዝኾነ ወዲ ሰወይቱ ዘመሓላልፎ ዝነበረ መልእኽትን ዝፍጽሞ ዝነበረ ተግባራትን ኣብዚ ግምት ብምእታው እዩ ኣብዚ ሕዚ እዋን ዓርሱ ኣጥፊኡ ተባሂሉ ዝኣምን ሰብ ተሳኢኑ ዘሎ ማለት እዩ። ስለዚ ድማ እቲ ሰብኣይ ኣድዩ ቀቲልዎ ማለት እውን ሞደሻ ኣብ ልዕሊ እዚ ቅትለት እዚ ኢድ ኣለዎ እዩ። ስለዚ ናብ ሕጊ ቀሪቡ ድማ ቃል ክህብ ኣለዎ። ኣብታ ግዜ ንሳ ማለት እውን ሞይቱ ኣብ ዝተረኸሉ ኣበይ ውዒሉ ኣበይ ሓዲሩ ምስ መን ከን ነይሩ ዝብል ሓበሬታታት እውን ምጽራይ የድሊ ተባሂሉ እቶም ናይ ሕጊ ኣካላት እውን ልዑል ብዝኾነ ጠመተ ክከታተልዎ ጀሚሮም ከም ዘለዎ እዩ እናተሓበረ ዝርከብ ማለት እዩ። ባርክስ ቅድሚ ሓደ መዓልቲ ስነ-ጥበባዊ ኣማኒኤል ወይ ድማ ሞደሻ ናይ ሕጊ መቕረቢ ወረቐት ንክወሃብ ናብቲ ገዛ ሰባት ናይ ሕጊ ኣካላት ኣብ ዝኸድሉ ካብ ገዛ ወፂኡ ከም ዝተሰኣነን ውዒሉ እውን ከም ዝሓደረ ማለት እውን ናብቲ ገዛ ዘይኣተወ ውዒሉ ከም ዝሓደረ እውን ተፈሊጡሎ። ስለዚ ድማ እንድሕር ደኣ ካብ ገዛ ዘገይሽ ነገር ሃልይዎ ኣብዚ ቅትለት እዚ ኢድ ከም ዘለዎ እዩ ሓበሬታ እናተደምደመ ዝርከብ። ነገር ግን ኣብዚ ሕዚ እዋን ፈተነ ቅትለት ኣብ ልዕሊ በዓልቲ ገዝኡን ኣዶ ሓደ ቆልዓ ዝኾነት ፌቨን ሳህለ እዩ ክፍጽም ክኢሉ ዘሎ። እዚ ድማ ዳግም ናብ ሕጊ ኣካላት ንኽቐርብን ከምኡ ድማ ናብ ሕጊ ንኽቐርብን ጽቡቕ መገዲ ኮይኑ ይርከብ ዝብል ርእይቶ እውን እናተሰምዐ ይርከብ ማለት እዩ። ክቡራት ሰማዕትና ባርክስ ሎሚ ዝወናዮም ዝርዝር ሓበሬታና እዚኦም ይመስሉ ነይሮም። እስካብ መወዳእታን ሓቢርኩምና ፀንሕኩም ካብ ልቢ እናመስገና ኣብ ዝቕፅል መደባትና እስካብ ንራኸብ ሰላም ሰናይ ጻንሕቲ ይጎረልኩም። ሰላምታ ይናኹም።